سلامن طعنان عاقب يكون خبركم زخبركن افكار سبورت نلومي سولس 11 ميازيا 2023 تسناديو ابزلو سومناوي مدب سبورت جلس سمو حكمنا كينياوያን አትሌታት ኣብ ዝፍጽሞ ተግባር ምትላል ይተሓባበሩ ለው ተጻዋታይ ሪያል ማድሪድ ፌዴሪኮ ቫልቨርዴ ንናይ ቪላሪያል መዘኑ ኣብ ግዳም ተጸቢው ኣግሲጥዎ ጆሴ ሞሪኖ ሕንዛም መልሐሱን ዝብሉ ዛዕባታት ክንደስሲና ከተከታተሉና ከመድሩ በخبሪ ንዕድመኩም ሓደ ኬንያውያን አትሌታት ንዝፍጽሞ ተግባር ምትላል መንነቶም ዘይተረጋገጸ ሰሙያ ሕክምና ኬንያ ምትሕባር ከም ዝገብርሎም ነጥሕሰት ሕጊ አትሌቲክስ ዝከታተል አህዱ ቅንዕና አትሌቲክስ ወይካ አትሌቲክስ ኢንቴግሪቲ ዩኒቲ አቃሊዑ እቲ አህዱ ንዝነጸረ ኣብ ዝሓለፈ መዓልታት ንጉዳይ ኣብ ውድድር ጉያ ማእከላይ ርሕቀት እትነጥፍ ኬንያዊት አትሌት ኢግላይ ናሊያና በመንገዲ 3 ኣባላት ዘለውዋ መጋባእያ ውሳኔ ኣብ ዝሃበሉ እታጓል 27 ዓመት አትሌት ንህላውን ምጥቃምን ዝተኣገደ ባእታ ከምውን ምትዕነቓጽ ወይ ድማ ፈተነ ምትዕነቓጽ ቁጽርን ዘጠቓለለ 3 ሕግታት ምጥሓሳ ስለዝተረጋገጸ ን8 ዓመታት ኣብ ውድድራት አትሌቲክስ ንኸይትሳተፍ ዝተኣገደት ክትከውን ከላ ነቲ ዝቐረበላ ክስ ንምክልኻል ዘቕረበቶ ሕክምናዊ ሰነዳት ድማ ዝተሰንዕ ምዃኑ ተፈሊጡ እቲ ታ አትሌት ዘረከበቶ ትምዩን ሰነዳት ምስቲ ኣብ ወርሒ ጥሪ ናይዚ ዓመት እዚ ብተመሳሳሊ ጥሕሰት ሕጊ ተኸሲሳ ን5 ዓመታት ዝተኣገደት ኬንያዊት አትሌት ቤቲ ዊልሰን ዘቕረበቶ ሰነዳት ተመሳሳሊ ኮይኑ ከም ዝረኸቦ እቲ መጋባእያ ወሲኹ ረዲዩ ኢግላይ ናሊያናን ቤቲ ዊልሰንን ንጽህናን ንምርጋጽ ንጭዋዳታት መድሃኒት ዝኾነ መርፍእ ብሓኪም ተኣዝዝልን ኣብ ሆስፒታል ኡዌሲን ጊሹ ኮንቲ ከም ተወግአ ዝሕብር ሰነድ ዘቕረባ ክኾና እንከለዋ እቲ ኣህዱ ምስ ቤት ጽሕፈት ጸረ ሓይሊ ዝህብ መድሃኒት ኬንያ ተሓባቢሩ ኣብ ዘካየዶ ምጽራይ ክልቲአን አትሌታት ኣብቲ ሰነዳተን ዝተዳለወሉ ዕለታት ኣብቲ ዝተጠቐሰ ሆስፒታል ናብ ሕክምና ቀሪበን ከም ዝነበራ እኳ እንተተፈልጠ እቲ ሰነዳት ግን ሕጋዊ ከም ዘይኮነ ክኢላታት እንተዘይኮይኖም ባዕለን ከዳልዎ ሕክምናዊ ፍልጠትን ዓቕምን ከም ዘይብለን እቶም ኣብቲ ወረቐት ዝተጠቐሱ ሰሙያ ሕክምና ናይ ፈጠራ ስማት ምዃኖም እቲ መድሃኒት ጨዋዳታት ድማ ከም ዘይተዋህበንን ኣረጋጊጹ በዚ ምኽንያት እቲ ፍጻሜታት ብተደጋጋሚ ብምጉናፉ አትሌታት ገበኖም ንምሽፋን በገለ ኣባላት ትካላት ጥዕና ምትሕባር ይግበረሎም ከም ዘሎ ኣብ መደምደምታ ክበጽሕ ከም ዝኻለ እቲ ኣህዱ ኣገንዚቡ ንኸምዚ ዝኣመሰለ ምትላልን ገበናትን ካብ ዓውዲ አትሌቲክስ ንምጽናት ነዚ ዝመጽእ 5 ዓመታት ዝኸውን 25 ሚልዮን ዶላር ኣሜሪካ ከም ዝመደበ ዝገልጽ ሚኒስትሪ ስፖርት ኬንያ ይኹን ፌደሬሽን አትሌቲክስ ኬንያ ኣብ ኩናት ጸረ ሓይሊ ዝህብ መድሃኒት ውፍያት ምዃኖምን ንዝኾነ ኣብ ከምዚ ዝኣመሰለ ጉዳይ ተሳታፊ ዝኾነ ትካል ይኹን ውልቀ ሰብ ብሕጊ ንምሓዙ ብዕቱብ ከም ዝሰርሑን ኣፍሊጦም ኬንያ ሓንቲ ካብተን ባህዱ ቅንዕና አትሌቲክስ ኣብ ጉጅለ ወይ ከዓ ሓይሊ ዝህብ መድሃኒታት ናይ ሙሳድ ዝለዓለ ተኽእሎ ኣለወን ተባሂለን ኣብ ሓደ ጉጅለ ዝተመደባ 7 ሃገራት ክትከውን ከላ ብመሰረት ምደባ አትሌታት ኣብ ከም ኦሎምፒክስ ሻምፒዮን ዓለምን ካልኦት ተመሳሰልቲ ኣዝዮም ዓበይቲ ውድድራት ክካፈሉ እንተደኣ ኮይኖም 10 ዋርሕ ቅድሚ ውድድራት ሒዞም ክሳብ እቲ ዕለተ ቅድድም ዝኣክል ብውሕዱ 3 ምርመራታት ክካይዱ ይግደዱ زحلف قدام درما اسبانياويت كلب ريال مدريد او ودر لا ليغا اب ميدا بفيلاريال 3 بغلت تسعيرا دحري مورادا تጻዋታይ ታጋንታ ተወላዲ ኡራጋይ ፌዴሪኮ ቫልቨርዴ ነጥቃይ ጸጋማይ ክንፊ ክለብ ቪላሪያል አሌክስ ባይና ኣብ መዕሸጊ መኪና ስታዲየም በርናቡ ተጸቢዩ ከም ዘግሰጦ ተሕቢሩ በመሰረት ካብታ ሃገር ዝተዘርግሐ ጸብጸብ ቫልቨርዴ ንባይና ዘጥቃዕሉ ምኽንያት ኣብ ወርሒ ጥሪ ናይ ዝዓመት እዚ ክልቲአን ጋንታታት ኣብ ግጥም ኮፓ ደል ሬይ ኣብ ዝተረኸባሉ እዋን ካብ ባይና ዘይስነ ምግባራዊ ዘረባ ስለዝተወርወረሉ ኣብቲ እዋን ነፍሰ ጾር ዝነበረት በዓልቲ ቤቱ ንቫልቨርዴ ኣብ ማህፀነይ ዓኺኹ ዘሎ ደቂ ኩነታቱ ጽቡቕ ብዘይ ምህላው ብሰላም ናብ ዛዕለም ምምጽኡ ኣጠራጣሪዩ ኢላ ገሊጸ ብምባራ ባይና ድማ ነዚ ምርኩስ ምግባር ኣብ መንጎ ትግጥም ንቫልቨርዴ ሕጂ ጽቡቕ ጌርካ ብኸ ምኽንያቱ ውላድካ ስለዘይ ተሓቆፍ ብምባል ጎዲእዎ ምንባሩን ኣብዚ ናይ ቀዳም ግጥምካ ምዚ ዓጽመኻ ዝሰብር ኣንዋር ዘረባ ዝመሳሰል ቃላት ከምዚ ደገመሉን እዩ ንቫልቨርዴ ቀረባ ዝኾኑ ወገናት ዘውሪ ዘለው ኣብ መስመር ምክፋል ጻውት ቫልቨርዴ ድማ እቲ ቅድም ዝበልከ ሕጂ ድገሞ ስድራ ቤት ዘይትትንከፍን ልዕሊ ኩሉ እትስራሕንያ ብምባል ነቲ ወዲ 21 ዓመት እስፓኛዊ መባእሱ ከም ዘግሰጦ ምንጭታትና ሓቢሮም ክብላ ብዛዕባ ዝፍጻሜ ዝጸብጸባ ማዕከናት ዜና ስፖርት ኣቃሊሕን ክልቲአን ክለባት ከሳብ ሶኒ ንጎ ዝኾነ ይኹን ወግዓዊ መግለፂ እኳ እንተዚሃባ ባይና ግን መንገዲ ማሕበራዊ መራኸቢ ትዊተር ኣብ ዘመሓላለፎ መልእኽቲ ንሱን ጋንቱን ብዝረኸቡ ዓወት ምሕጓሱ ብዘጓነፎ ጎንፂ ድማ ኣዝዩ ምሕዛኑ ድሕሪ ምግላጹ እቲ ኢልዎ ዝተባህለ ናብ ቫልቨርደን ውላዱን ዝቐንዐ ኣንዋር ዘረባ ቃሉ ዘይኮነ ጻዕዳ ሓሶት ምዃኑ ኣረዲዩ
ክለብ ቪላሪያል እቲ ኣብ ሓለዋት ስታድየም ብዝተዋፈራ ካሜራታት ከም ተቐርጸን ገለ መሰኻክር ዓይኒ እውን ከም ዝረኣይዎን ዝንገር ዘሎ ፍጻሜ ኣብ ቀጽሪ ስታድየም በርናቦ ዘጓነፈ ብምዃኑ ብኣካየድቲ ላሊጋ ከምርመር እንተደኣ ሓቲታ ቫልቨርደን ዝተወሰነ ፀወታታት ክቕጻዕ እዩ። ብዘይካዚ እቲ ጎንፂ ኣብ እዋን ፀወታ ኣብ ማእከል ሜዳ ብዘይምንባሩ ባይናይ ከም ኣማራፂ ናብ ፖሊስ ወግዓዊ ክሲ ክቐርብን ፖሊስ ድማ ነቲ ክስተት ከም ገበናዊ ፍጻሜ ክሕዞን ተኽእሎታት ኣሎ። كساب بغدمت مال السنبت بستسلاسل ፀወታታት ካብ መራሒት ባርሴሎና ب12 ነጥብታት ድሒራት ትርከብን ኣብዚ ዓመት ስፖርት እዚ ኣብ ላሊጋ እስጳኛ ብጽቡቕ ጽጉም ዘየላን ክለብ ሪያል ማድሪድ ብምኽንያት እዚ ተንጸባርቆ ዘላ ሮይ ድኽመት ኣብ ምዝዛም እዚ ዓመት ውድድር ነቲ ብሃገራዊት ጋንታ ብራዚል እምበረ መጠን ተባሂጉ ዘሎ ኢጣልያዊ ኣሰልጣንያ ካርሎ አንቸሎቲ ካብ ስርሑ ከተባረሮ ምዃና ብሰፊሑ ይውረሎ። ሓደ ካብቶም ንቦታ አንቸሎቲ ክትኪኦም ተባሂሎም ልዑል ግምታት ተዋሂቦም ዘለዉ ኣሰልጣኒ ድማ ኣብ ሴሪኣ ኢጣልያ ሳልሳይ ደረጃ ሒዛን ዘላ ክለብ ሮማ ዝኣሊ ዘሎ ጆሴ ሞሪኖ እዩ። ኣብዚ ዛዕባ እዚ ዝተፈላለዩ ንኩዕሶ እግሪ ቅርበት ዘለዎም ወገናት ርእቶታቶም ኣብ ምሃብ ዝርከቡ ክኾኑ ከለዉ ሓደ ካብዚኦም ተጻዋታይ ሪያል ማድሪድ ዝነበረ አንቶኒዮ ካሳኖ እዩ። እዚ ምስ 8 ክለባት ኢጣልያ ዝተጻወተ ብሓፈሻ ኣብ 429 ግጥማት ተሰሊፉ 115 ጎላት ዘእተወን ኣብ መስመር መጥቃዕቲ ዝነጥፍ ዝነበረን ኢጣልያዊ ኣብዛ ወሪቶ አንቸሎቲ እንተዘይቀጺሉ ሞሪኖ ናብ ሪያል ማድሪድ ክምለስ ይኽእል እዩ። እዛ ክለብ ንሓድሽ ትልምታታ ኣሰልጣኒ እንተደልያ ግን ንሞሪኖ ዘጸውዕ ምኽንያት የብላን። እቲ ምንታይ ንሱ ብዛዕባ ኩዕሶ እግሪ ፋዕራ የብሉን፣ ምስራሕ ኣይፈቱን እዩ። ብኸመይ ከም እትረዳዳእን እትላዘብን ዝፈልጦ የብሉን። ብታሪኹ ክንዕሾ የብልናን። ነዚ ብሉፅ ውፅኢታት ብኸመይ ከም ዝረኸቦ ኣይፈልጥን እየ። ምኽንያቱ ስርሑ ተዋስኦ ጥራዩ ብሉፅ ኣሰልጣኒ እኳ እንተነበረ ኣብዚ ሕጂ እዋን ግን ልክዕ ከምቲ ንሳን ማርቲነስ ከሰልጥን ዝከኣሎ ንሪያል ማድሪድ እውን ከሰልጥን ይኽእል እዩ ብምባል ነቲ ኣይኮነንዶ ተንኪፍካዮ እንከይ ተንከፍካዮ እውን ወትሩ ንነገር ዕጡቕ ዝኾነ ሞሪኖ ኣካሻሚሽዎ። ንገዛእ ርእሱ እቲ ፍሉይ ወይ ከዓ ዘ ስፔሻል ዋን ኢሉ ሰሜ ጆሴ ሞሪኖ ኣብ 2000 ዓመተ ምህረት ከም ሙሉእ ኣሰልጣኒ ሓላፍነት ሒዙ ምዕያይ ካብ ጅምር ኣብ ሃገራት ፖርቱጋል፣ እንግሊዝ፣ ስጳኛ፣ ኢጣልያ ንክለባት ቤኔፊካ፣ የንዎ፣ ዴላሮይ፣ ፖርቶ፣ ቼልሲ፣ ኢንተር ሚላን፣ ሪያል ማድሪድ፣ ማንቸስተር ዩናይትድ፣ ቶተንሃምን ሮማን ዓሊሙ። መዘን ጋንታታት ምዃን ድማ 2 ግዜ ሻምፒዮን ፕሪምየር ሊጋ ፖርቱጋል፣ 3 እዋናት ሻምፒዮን ፕሪምየር ሊግ እንግሊዝ፣ 2 ግዜ ሻምፒዮን ሴሪያ ኢጣልያ፣ ሓንሳብ ሻምፒዮን ላሊጋ እስጳኛ፣ 2 እዋናት ዋንጫ ሻምፒዮንስ ሊግ ኤሮጳ፣ ሓደ ግዜ ድማ ጽዋእ ሊግ ኤሮጳ ዝርከቦ ብርክት ዝበለ ክብርታትን ጽዋእትን ወኒን እዩ። ሞሪኖ ጎኒ ጎኒ እዚ ብርክት ዝበለ ክብርታቱ ከምኡውን ንዝተፈላለየ ዓወታት ዘብቅዖ ታክቲካዊ ብልጩን ኣብ ምክልኻል መልሲ መጥቃዕትን ዘድሃበ ስልቲ ኣጻዋውቱን በታ ሰራም መልሓስውን ኣመና ልሉ እዩ። ንሱ ኣብዚ ናይ ልዕሊ 20 ዓመታት ናይ ምዕላም ስርሑ ቁፅሮም ብርክት ምስ ዝበለ ኣሰልጠንቲ፣ ተጻወቲ፣ ሓለፍቲ ኩዕሶ እግሪ፣ ጋዜጠኛታት ኮታስ ምስ ዝተፈላለዩ ኣብ ቀጽሪ ዓውዲ ኩዕሶ እግሪ ዝርከቡ ቤተሰብ ስፖርት ካብ ናይ ቃላት ኩናት ክሳብ ናብ ምድፋእን ዓይኒ ምንቋርን ዝበጽሐ ምጉርፋጥ ኣካይድ እዩ። ብሓፂሩ ዝወዲ 60 ዓመት ኣሰልጣኒ ከምቶም ብልምዲ ነጸላይ ሃቡኒ እንብሎም ንነገር እናተሓጐሱ ከመዓልካ እናበሉ ድርግም ዝብልዎም ነገራማት ሰባት እዩ ተባሂሉ ክግለጽ ይከኣል እዩ። ካብዚ ቀጺልና እምበኣር ሞሪኖ ንካሳኖ ዝሃቦ ግብረ መልስን ቅድሚ ሕጂ ኣንጻር ካልኦት ካብ ዝገብሮ ምልልሳትን ንገለ ቁንጥር ኣቢልና ከነቕርበልኩም። ካሳኖ ነዚ ኣቐዲሙ ዝተጠቕሰ ዘለፋ ናብ እዝኒ ሞሪኖ ድሕሪ ምትፍኡ ብዙሓት ሞሪኖ ንካሳኖ እንታይ ዝበለ መዓትኮን ከሰክሞዩ እናበሉ ካብ ፈለማት ሒዞም እዚ ፖርቱጋላዊ ንዝፍንዎ ናይ ቃላት መልሲ መጥቃዕቲ በርፋን ክጽበዩ ጸኒሖም እዮም። ንሱ እውን ድሌቶም ዝተረድአ ክመስል ነቲ ጽቢቶም ክዕግብ ብዙሕ ግዜ ኣይበልዐን። ንጽባሒት እዩ ነታ ሕንዛብ መልሓሱ ኣብ ዕዮ ኣዋፊርዋ። ሞሪኖ ነፍሲ ወከፍ ዝምእምኦ ምርጫ ክህልዎን ነቐፌታ ክቐርብን ነጻ እዩ። እንተኾነ ግን ብዛዕባ ካልኦት ክትዛረብ ከለኻ ከምዚ አንቶኒዮ ዝገበሮ ክትገብር ዝተፈልየ ነገር እዩ ድሕሪ ምባሉ ገሊና ኣብ ኩዕሶ እግሪ ብዕቱብ ንሰርሕ፣ ንሱ ግን ክሕጎስ ወይ ከዓ ክላገጽ ጥራዩ ዝደሊ። ካሳኖ ምስ ክለባት ሮማ፣ ኢንተር ሚላንን ሪያል ማድሪድን ተጻዊቱ ኣብ ማድሪድ ብጃኬቱ ጥራዩ ዝዝከር፣ ምስ ሮማ ኣብ ሜዳ ከይወረደ ሱፐር ካፕ ተዓዊቱ፣ ኣብ ኢንተር ሚላን ኣብ ምሕዝነታዊ ፀወታ ነትውሃብ ዋንጫ ሎምባርዲ እውን ክዕወተላ ኣይከኣለን። ኣነ ግን ምስ ኢንተር ሚላን፣ ሪያል ማድሪድን ሮማን ክንደይ ዋንጫታት ከም ዝተዓወትኩ ትፈልጡ ኢኹም። ንሱ ምሳይ ጸገም ክህልዎ ይኽእል እዩ፣ ወገነይ ግን ምስኡ ዝኾነ ሽግር የብለይን። ንኣንቶኒዮ ሓንቲ ክብሎ ዝደሊ ንስኻ ወዲ 4 ኣነ ድማ ወዲ 60 ዓመት ስለ ዝኾና ተጠንቀቕ፣ ምኽንያቱ ሓደ ግዜ ከም ናይ ማርኮ ሊቫዣ ጉዳይ ተበጊሶም ድሕሪኡ ኣጸገምቲ ይኾን እዮም ብምባል ተሪርን ወግኣን ግብረ መልሲ ሂቡ።
እዛ ሞሪኖ ዝተቐሳ ጃኬት ካሳኖ ፋልማይ ምስ ሪያል ማድሪድ ከታሙ ከነበር እንከሎ ለቢፅዋ ዝነበረት ኣብ ክሳዳ ብተምሳል ፋረ ዝተሰርሐ ስጊን ጥራዊ ፀጉሪ ዘለዋ ጃኬት ክትከውን ከላ ማርኮ ሊቫጃ ኸኣ ከም ካሳኖ ጊንጢ ዝኾነ ባህርያት ዝነበሮ ኣብ ኢንተር ድማ ኣብ እዋን ልምድ ምስ ካሳኖ ተጋራጭው ከም ዝነበረ ዝውረየሉ ክሮኤሽያዊ ተፃወታ እዩ። ኣብ 2018 ዓመተ ምህረት ተፃዋታይን ዓላምን ሃገራት ጋንታ ኔዘርላንድ ዝነበረ ፍራንክ ዴቦር ኣብ ቴሌቪዥን ቀሪቡ ሙያዊ ትንተና ኣብ ዝህበሉ ዝነበረ እዋን ኣሰልጣኒ ሞሪኖ ምዃኑ ዝሕዝን እዩ። ራሽፎርድ እንግሊዛዊ ተፃዋታ እዩ። ከጋጌ ዝኽእል እኳ እንተኾነ ግዜ ግን ክወሃቦ ኣለዎ። ሞሪኖ ግዜ ዝህብ ኣይኮነን፣ ውፅኢት ወይ ዓወት ጥራይ እዩ ዘገድሶ። ኣብ ሓደ ወይ ክልተ ፀወታታት ጽቡቕ እንተዘይተፃዊቱ ኣብ መንበር ተቐየርቲ ኮፍ የብሎ። ራሽፎርድ ኣዝዩ ንእሽተይ ስለ ዝኾነ እኹል ዝኾነ ግዜ ፀወታ የድልዮ እዩ። በተወሳኺ ተውህቦ ስለ ዘለዎ ነፍሲ ወከፍ ሰሙን ክስለፍ ተበጎ ስፖርታዊዩ ብምባል ጆሴ ሞሪኖ ኣብ ልዕሊ ኣጥቃዓይ ክለብ ማንቸስተር ዩናይትድ ማርቆስ ራሽፎርድ ይገብሮ ንዝነበረ ኣታሓዛ ነቒፉ ነይሩ። ዴቦር ኣብ 2017 ምስ ክለብ ፕሪምየር ሊግ እንግሊዝ ክሪስታል ፓላስ ንሓፂር እዋን ንክልተ ዋርሕን ፈረቓን ናብ ፀንሐሉ 5 ፀወታታት ኣሰላሲሉ ኣብ ሓንቲ ጥራይ ተዓዊቱ ነይሩ። ሞሪኖ ንርእይቶ ዴቦር መልሲ ኣብ ዝሃበሉ ነዚ ናይ ዴቦር ሕማቕ ውፅኢት ዝበእሰ ገይሩ ከቕርበዩ መሪፁ። 7 ግዜ ተጋጢሙ ኣብ 7ኡ ተሳዒሩ። ብዘይ ዝኾነ ሸቶ እተሰናበተ ኣብ ታሪክ ፕሪምየር ሊግ እቲ ዝሓመቐ ኣሰልጣኒ ፍራንክ ዴቦር ዝበሎ ጥቕሲ ኣንቢበ ነይረ። ንሱ ንዓይ እቲ ቀንዲ ዘገድሰኒ ዓወት ስለ ዝኾነ ራሽፎርድ ከምዚ ከማይ ዝበለ ኣሰልጣኒ ክህልዎ ጽቡቕ ዘይምዃኑ ተዛሪቡ። ራሽፎርድ ብፍራንክ ዴቦር እንተዝስልጥን ከመይ ጌርካ ከም እትሰዓር ወይ ድማ ከም እትፈሽል ምተማሃረ ነይሩ። ምክንያቱ ኣብ ነፍሲ ወከፍ ፀወታ እዩ ዝሰዓር። ኣነ ንቆልዓ እቲ ዝበለፀ ነገር ንኽህቦ ዝፅዕር ድማ ኢሉ። ኣብ 2020 ዓመተ ምህረት ኣሰልጣኒ ክለብ ኣርሰናል ዝነበረ ኣርሰን ቬንገር ንታሪክ ህይወቱ ኣመልኪቱ ዝፀሓፋ ማይ ላይፍ ኤንድ ሌሰንስ ኢን ሬድ ኤንድ ዋይት እትብል መፅሓፍ ነቲ ኣብ ብርክት ዝበለ ፀወታታት ኣንጻሩ ዝገጠመን ዝተጎራፈጠን ቀንዲ ተፃዩ ጆሴ ሞሪኖ ሓንሳቡን ይኹን ስሙ ኣይልዓሎን። ሽዑ ኣብቲ እታ መፅሓፍ ናብ ኣንበብቲ ተዘርግሓትሉ ግዜ ጋዜጠኛታት ንሞሪኖ ቬንገር ኣብ መፅሓፉ ንምንታይ ከም ዘይጠቐሶ ሓቲቶሞ ነይሮም። ንሱ ድማ እቲ ምክንያት ደኣ ፍጹም ሲዕሩኒ ስለ ዘይፈልጥ እዩ። 12 ወይ 14 ፀወታታት ኣካይድካ ፈፂምካ እንተ ደኣ ዘይተዓዊትካ ከመይ ጌርካ ኢኻ ሞ ብዛዕባ ፍሽለትካ ሓደ ምዕራፍ ሙሉእ ክትፅሕፍ? ስለዚ ንምንታይ እሞ ኣብ መፅሓፍ ብዛዕባይ ክዛረብ ብምባል ነቲ ፈረንሳዊ ዓላሚ ጎጢዎ። ኣብ ካልእ እዋን እውን ሞሪኖ ነቲ ኣርሰናል ድሕሪ 2004 ዋንጫ ፕሪምየር ሊግ ዘይረኣየትሉ ነዊሕ ዓመታት ንምግላጽ ንቬንገር ኪላ ውድቀት ብምባል ገሊፅዎ ነይሩ እዩ። ኣብ 2014 ዓ.ም ነዚ ፖርቱጋላዊ መጻርርቱ ብሕርቃን ክደፍኦ ዝተረኣየ ቬንገር ወገኑ ኣብ መፅሓፈይ ንዑ ጥራይ ዘይኮነ ንኩሎም ገና ኣብ ስራሕ ምስልጣን ንጡፋት ዘለዉ ከም ዮርገን ክሎፕ፣ ፔፔ ጓርዲዮላ ዝኣመሰሉ ዓለምቲ እውን ኣይጠቐስኩን። ንሱ ዝበሎ ኣይግድሰንን እዩ። ወትሩ ነገራት ምስ ተኽተኸዩ ምስኡ ክህሉ ከለኹ ልክዕ ከም ኣብ መውዓሊ ህፃናት ዘለኹ ኮይኑ ይስማዕኒ። እዚ ኣካል እንታይነት እዩ። ክልተ ግዜ ረቲዕናዮ ኢና። ብዙሕ ማዕረ ዝተፈላለናሉ ግጥማት እውን ነይሩ እዩ ብምባል ነቲ ሞሪኖ ቬንገር ብፍጹም ሲዕርኒ ኣይፈልጥን ዝብል ጃህራ ሓቅነት ከም ዘይብሉ ገሊጹ። ሞሪኖ ፈለማ ናብ ፕሪምየር ሊግ እንግሊዝ ኣብ ዝመፀሉ ዋና ፅርዱ ዝነበረ ናይቲ እዋን ኣሰልጣኒ ክለብ ሊቨርፑል እስጳኛዊ ራፋኤል ቤኒተዝ እዩ። ቤኒተዝ ኣብ ወርሒ ሐምሌ 2015 ንክለብ ሪያል ማድሪድ ምስ ተረከባ በዓልቲ ቤቱ ሞንትሴራት ሴራ ሪያል ማድሪድ መበል ሳልሰይቲ ራፋ ዘሰልጥና ዘሎ ብጆሴ ሞሪኖ ትዕለም ዝነበረት ጋንታ እያ። ደድሕሪኡ እናኸድና ንሱ ዘጋዕዝዮ ነፅርየሉ ኣለና ብምባል ሰፈር ዕኮት ሞሪኖ ተንኪባ ነቲ ኣብ መንጎቶም ክልተ ኣሰልጠንቲ ኣቐዲሙ ተፈጢሩ ዝነበረ ጽልኢ ነዳዲ መሊኣትሉ። መፍተቱ ዝረኸበ ሞሪኖ ድማ ምስ ሙሉእ ኣኽብሮት እዛ ሰበይቲ ቁሩብ ተዋቂዕዋ ኣሎ። ይስሕቕ የለኹን ደነናጊራ ኣላ። ምክንያቱ በዓል ቤታ ናብ ቸልሲ ንሮቤርቶ ዲ ማቲዮ ናብ ሪያል ማድሪድ ድማ ንካርሎ አንቸሎቲ ንምትካዩ ከይዱ። እታ እንኮ ንዓይ ዝተካኣላ ክለብ ኢንተር ሚላን እያ። ኣብኡ ከይዱ ድማ ነታ ካብ ሙሉእ ኤሮጳ ዝበለፀት ዝነበረት ጋንታ ኣብ ውሽጢ 6 ወርሕ ኣዕኒዋ ድሕሪ ምባሉ እዛ እንበይተይ ብዛዕባይ ክትሓስብን ክትዛረብን ግዜኣ ካብ እተባኽን ብዛዕባ ስርዓት ኣመጋግባ በዓል ቤታ እንተትግደስ ጽቡቕ ነይሩ። ንእግረ መንገዳ ኸኣ ብዛዕባይ ትዛረበሉ ግዜ መቐነሰት ብምባል ንዓን ኣመና ከብዳም ወይ ከዓ ከራሽ ንዝኾነ መቋርንታ ኣሕቢሩ ተሳይልዎም። ኣብ እስጳኛ ንሪያል ማድሪድን ባርሰሎናን ሒዞም ኣመና መተላለኽቲ ዝነበሩ ጆሴ ሞሪኖን ሕጂ ንክለብ ማንቸስተር ሲቲ ዝዕልም ዘሎ እስጳኛዊ ፔፔ ጓርዲዮላን
ኣብ መስከረም 2014 ኣብ ዋዕላ ኣሰልጠንቲ ዓበይቲ ክለባት ኤውሮጳ ኣብ ዝተራኸብሉ ንንውሓት ሳዕሪ ሜዳን ምቹእነቱን ኣመልኪቶም ተኻቲዖም ነይሮም። ፀወታ ቅልጡፍ ምእንታን ክኸውን ቁመት ሳዕሪ ካብ 1.5 ሰንቲሜትር እንተዘይነውሐ ይምረጽ ንዝብል ምጉት ጓርዲዮላ ሞሪኖ ነፍሲ ወከፍ ኣኽብሮት ክወሃቦ ዝግብኦ ናይ ገዛ ርእሱ ቀዲያ ፀዋውታ ኣለዎ። ኩዕሶ እግሪ ድማ ብሓደ ጥራይ ዘይኮነ ብዝተፈላለየ መንገድታት እጹብ ድንቂ ክኸውን ይኽእል እዩ ዝብል ሪቶ ሃበሉ። ጋርዲዮላ ብወገኑ ጽቡቕ ኩዕሶ እግሪ ኣብ ኣሰልጠንቲ እዩ ዝምርኮስ። ሞሪኖ ካብ ጽቡቕ ትርኢት ንላዕሊ ውፅኢት ዝሓረ ኮይኑ ይስማዓኒ፣ ንሱ ጥራይ ከም ዘገድሶ እፈልጥ እየ ኢሉ ኣብ ሰሓብነትን ምፍጣር ሓጎስን ፀወታ ፀቒጡ ደጊሙ ርእቱ ከፍስስ እንከሎ ሞሪኖኻ እቲ እትገብሮ ወይ ከዓ እትሰርሖ ነገር ክትፍስሃሉ ከለኻ ፀጉርኻ ኣይረግፍን እዩ። ጋርዲዮላ ድማ በራሕ እዩ፣ ስለዚ ንኩዕሶ እግሪ ኣይፍስሃሉን እዩ ወይ ከዓ ደስ ኢልዎ ኣየስተማቕሮን እዩ ብምባል ንጋርዲዮላ ብትርኢት ርእሱ ዘለፎ። ኣብ 2012 ዓ.ም ፔፔ ጓርዲዮላ ዕረፍቲ ደልየ ኢሉ ካብ ባርሰሎና ተፋንዩ 1 ዓመት ብምዕራፍ ምስ ጀርመናዊት ክለብ ባየር ሙኒክ ተጸንቢሩ ን2 ዓመታት ኣከታቲሉ ኣብቲ ሕዛእቲ ጋንታ ዝኾነ ቡንደስሊጋ ጀርመን ሻምፒዮን ኣብ ዝኾነሉ እዋን ናብ ክለብ ቸልሲ ንኻልኣይ ግዜ ተመሊሱ ዝነበረ ጆሴ ሞሪኖ ኸኣ ሻምፒዮን ፕሪምየር ሊግ እንግሊዝ ኮነ። እዚ ጓርዲዮላ ምስ ሙኒኽ ዝሓፈሰ ዓወታት ዘይተዋሕጠሉን ቡንደስሊጋ ጀርመን ከም ኣብ እንግሊዝ ዝርከብ ሊጋ ተወዳዳርነት ጋንታታት የብሉን ኢሉ ዝኣምኖን ሞሪኖ ኣብቲ እዋን ኣነ ሃገራትን ክለባትን ዝመርጽ በሊሕ ሰብ ኣይኮንኩን፣ ሻምፒዮን ንምዃን ቀሊል ኣብ ዝኾነ ሃገር ከይደ ካልእ ጋንታ ክሕዝ መኻልኩ ነይረ። ቅድሚ ሕጂ ኣዝየ ሕጉስ ንዝነበርኩላ ክለብ ከምኡውን ሃገር የመሪፀ ሓደገኛ ምርጫ የወሲደ 10 ዓመታት ድሕሪ ተቐዳማይ ተሳትፎይ ኣብ ካልኣይ እግረይ ተወሳኺ ዋንጫ ፕሪምየር ሊግ ብምዕታረይ ኣመነ ሓጉሴ። ኣብ ነፍሲ ወከፍ ዘሰልጠንክዋ ክለብ ሻምፒዮን ኮይነ ኣብ መጻኢ ምናልባት ጎሪሐ ወይ ከዓ በሊሐ ኩሉ ሻምፒዮን ክኾነሉ ኣብ ዝኽእል ዓዲ ሓንቲ ጋንታ እመርጽ ኸውን፣ ምናልባት እውን ኣካቢ ማልያታት እውን ከይተረፈ ኣሰልጣኒ ኮይኑ ብቐሊሉ ክዕወተሉ ኣብ ዝኽእል ዓዲ ሓንቲ ጋንታ እመርጽ ኸውን ብምባል ነቲ ናይ ነዊሕ እዋን መተሃላለኽቱ ስሙ ከይጠቐሰ ሸምጢጥዎ። ግጥማት ቀዳማይ እግሪ ርብዒ ፍጻሜ ሻምፒዮንስ ሊግ ኤውሮጳ ሎምን ጽባሕን ክካየድ እዩ። ሎሚ ሰዓት 10 ምሸት ፖርቱጋላዊት ክለብ ቤኔፊካ ኣንጻር ኢጣልያዊት ክለብ ኢንተር ሚላን ኣብ ስታድየም ዳሉዝ፣ እንግሊዛዊት ክለብ ማንቸስተር ሲቲ ኣንጻር ጀርመናዊት ክለብ ባየር ሙኒኽ ኣብ ስታድየም ኢትሓድ ዝፋለማ ክኾና እንከለዋ ጽባሕ ረቡዕ ምሸት ኣብ ተመሳሳሊ ሰዓት ድማ ኢጣልያዊት ክለብ ኤሲ ሚላን ንጓል ሃገራ ናፖሊ ኣብ ስታድየም ሳንሲሮ፣ ስፓኛዊት ክለብ ሪያል ማድሪድ ንእንግሊዛዊት ክለብ ቸልሲ ኣብ ስታድየም ሳንቲያጎ በርናቦ ክእንግደን እየን። ግጥማት ካልኣይ እግሪ ዝመጽእ ሰሙን ሰሉስን ረቡዕን ክሰላሰል እዩ። ዝኸበርኩምን ዝኸበርከንን ተኸታተልቲ መደብና ንሎሚ ሰሉስ ተዳልዩ ዝነበረ ሰሙናዊ መደብ ስፖርት ተፈጺሙሎ። ኣብ ዝቕጽል ሰሙን ብኻልእ ዝተፈላለየ ትሕዝቶታት ደጊምና ክንራኸብ ኢና። ክሳብ ሽዑ ኣብ ዘለናዮ ሰላም።